ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣብ ሱዳን ኣብ ከተማ ኣልፋሽር እታ እንኮ ተሪፋ ዝነበረት ሆስፒታል ምዕናዋ፣ ትካል ስደተኛታት ውድብ ሕቡራት ሃገራት ኤርትራውያን ዝርከቦም ስደተኛታት ካብ ሊብያ ናብ ዓዲ ጥልያን ምግዓዙ፣ ኣብ ትግራይ ብዛዕባ ዘሎ ሕማቕ ኩነታት ጸጥታ ብዝምልከት ወጺኡ ዘሎ ጸብጻብ፣ ስዊዘርላንድ ኤርትራውያን ስደተኛታት ንምስጓግ ዝዓለመ ሓድሽ ውጥን ብባይቶኣ ተቐባልነት ምርካቡን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ሃገረ ሱዳን ኣብ ትሕቲ ክርደና ሓይልታት ቅልጡፍ ደገፍ ኣትያ ዘላ ሱዳናዊት ከተማ ኣልፋሽር ኣገልግሎት ክትህብ ዝጸንሐት እንኮ ሆስፒታል ድሕሪ ዘጋጠማ ደብዳብ ክትዕጾ ከም ዝተገደደት ዶኳትር እታ ሆስፒታል ሓቢሮም። ከም ዝፍለጥ ሱዳን ኣብ ዝሓለፉ 14 ኣዋርሕ ኣብ ጽዑቕ ኲናት ሓድሕድ ተጸሚዳ እያ ጸኒሓ። ኣልፋሽር ኣብ ዞባ ዳርፎር እታ እንኮ ኣብ ትሕቲ ሰራዊት ሱዳን ዘላ ከተማ ኮይና፣ ኣብታ ከተማ እትርከብ ሆስፒታል ከኣ ብሓካይም ብዘይ ዶብ ዝበሃል ናይ ግብረ ሰናይ ትካል ሓገዛት እናተገብረላ እያ ኣገልግሎት ክትህብ ጸኒሓ። እዚ ይኹን እምበር ሓይልታት ቅልጡፍ ደገፍ ናብታ ከተማ ገስጋሶም ድሕሪ ምዝያዱ ኣብ ልዕሊ እታ ሆስፒታል መጥቃዕቲ ተፈጺሙ፣ ኣብኡ ዝሕከሙ ዝነበሩ ሰላማውያን ሰባት ኣደዳ መቑሰልትን ሞትን ከም ዝኾኑ እውን ተገሊጹ እዩ። ብተወሳኺ ብሕሜቲ ዝምርሑ ሓይልታት ቅልጡፍ ደገፍ ብቐዳም ናብታ ሆስፒታል ብምእታው ዕግርግር ከም ዝገበሩ ናይ ዓይኒ መሰኻኽር ሓቢሮም። እቶም ዕጡቓት ናብቲ ሆስፒታል እናተኮሱ ብምእታው መድሃኒታትን ናውቲ ሕክምናን ናብ ኣምቡላንስ ጽዒኖም ከም ዝወሰድዎን ኣብ ልዕሊ ኣባላት እቲ ሕክምና ምጉዕባዕን ምፍርራሕን ከም ዝፈጸሙ እውን እቶም ናይ ዓይኒ መሰኻኽር ገሊጾም ኣለዉ። ምክትል ሓላፊ ሓካይም ብዘይ ዶብ ኣብ ሱዳን ማክሲሚላን ኮዋሊሲ ምስ ማዕከን ዜና ቢቢሲ ኣብ ዝገበሮ ቃለ መሕተት፣ ዕግርግር ስለ ዝነበረ ሰራሕተኛታት መን ብጥይት ዝተሃረመ ወይ ዝተቐትለ ኣሎ ክፈልጡ ኣይከኣሉን ኢሉ። ቅድሚ ሕጂ ሓካይም ናይታ ሆስፒታል ብሰንኪ ስግኣት ጸጥታ ነቲ ሆስፒታል ናብ ካልእ ቦታ ከጉዕዝዎ መደብ ከም ዘለዎም ሓቢሮም ነይሮም እዮም። ብቐዳም ኣብ ልዕሊ እቲ ሆስፒታል መጥቃዕቲ ኣብ ዝተፈጸመሉ 10 ተሓከምትን ውሑዳት ኣባላትን ጥራይ ከም ዝነበሩ እውን ክፍለጥ ተኻኢሉ ኣሎ። ሓካይም ብዘይ ዶብ እቲ ሕክምና ናብቲ ተኹሲ ዝካየደሉ ዘሎ ግንባር ኣዝዩ ቀረባ እዩ፣ ስለዚ ግድን ክንዓጽዎ ኢና እዮም ዝብሉ። ምክትል ሓላፊ ሓካይም ብዘይ ዶብ ኣብ ሱዳን ማክሲሚላን ኮዋሌሲ ኣብቲ ቦታ ቀረብ ነዳዲ፣ ኤሌክትሪክን ማይን ከምዘየለ ብምሕባር፣ ነቲ ሆስፒታል ናብ ካልእ ቦታ ክሳብ ዘጉዕዝዎ ብውሕዱ ንሓደ ሰሙን እቶም ብጥይት ዝተሃረሙ ሰላማውያን ሰባት ኣብ ጥራይ ጎልጎል ክገድፍዎም ከም ዝተገደዱ ገሊጹ። እቲ ብቐዳም ኣብ ልዕሊ እቲ ሆስፒታል ዝተፈጸመ መጥቃዕቲ ኣብ ሱዳን ሕጊ ከም ዘየለ ዘርኢ ከም ዝኾነ እውን ምክትል ሓላፊ ሓካይም ብዘይ ዶብ ኣብ ሱዳን ማክሲሚላን ኮዋሌሲ ገሊጹ። ላዕለዋይ ኮሚሽን ስደተኛታት ውድብ ሕቡራት ሃገራት ከም መቐጸልታ ናይቲ ምስ ገለ ሃገራት ኤውሮጳ ብምትሕብባር ካብ ሊብያ ምስግጋር ናይ ስደተኛታት ዝገብር፣ ሕጂ እውን ብርክት ዝበሉ ኤርትራውያን ዝርከብዎም 119 ሓተትቲ ዑቕባ ካብ ሊብያ ብሰብኣዊ ምስግጋር ናብ ዓዲ ጥልያን ኣምጺእዎም ምህላዉ ዕላዊ ገይሩ። ብመሰረት ተዘርጊሑ ዘሎ ወርሓዊ ጸብጻብ ትካል ስደተኛታት ውድብ ሕቡራት ሃገራት ብዕለት 7 ግንቦት 2024 ማለት ቅድሚ ወርሒ ትካል ስደተኛታት ውድብ ሕቡራት ሃገራት 119 ሓተትቲ ዑቕባ ኣብ ትሕቲ ሰብኣዊ ምስግጋር ዝብል መደብ ካብ ሊብያ ናብ ዓዲ ጥልያን ከም ዝተሰጋገሩ እዩ ተገሊጹ። ካብዞም ካብ ሊብያ ናብ ዓዲ ጥልያን ተሰጋጊሮም ዘለዉ ሓተትቲ ዑቕባ ድማ ብርክት ዝበላ ደቂ ኣንስትዮ ካብ ዓመጽ ዝደሓናን ከቢድ ጥዕናዊ ጸገማት ዘለዎም ሓተትቲ ዑቕባ ከም ዝርከብዎም ተገሊጹ ኣሎ። እቶም ዝበዝሑ ካብዞም ስደተኛታት ካብ ሱዳን ዝመጹ እኳ እንተኾኑ፣ ብብዝሒ ኣብ ካልኣይ ደረጃ ኤርትራን ኢትዮጵያን ተሰሪዐን ምህላወን እውን እቲ ትካል ሓቢሩ ኣሎ። ካብ 2017 ጀሚሩ ላዕለዋይ ኮሚሽነር ስደተኛታት ውድብ ሕቡራት ሃገራት ካብ ከም ሊብያ ዝኣመሰላ ስደተኛታት ኣብ ሕማቕ ኩነታት ዝርከቡለን ሃገራት ናብ ዓዲ ጥልያን ኣስታት 1400 ሓተትቲ ዑቕባ ኣሰጋጊሩ እዩ። ሎሚ ዓመት ጥራይ ትካል ስደተኛታት ውድብ ሕቡራት ሃገራት ካብ ሊብያ ኣስታት 494 ኤርትራውያን ዝርከብዎም ስደተኛታት ናብ ዝተፈላለያ ሃገራት ከም ዘሰጋገረ ይገልጽ። ኣብ ትግራይ ብሰንኪ ዘሎ ሃጓፍ ጸጥታ መጭወይትን ክትራንን እናገደደ ይመጽእ ምህላዉ ሓደ ብማዕከን ዜና ቢቢሲ ዝተዳለወ ጸብጻብ ሓቢሩ። እቲ በዛ ማዕከን ተዳልዩ ዘሎ ጸብጻብ ኣብ ትግራይ ሰዓታት ሕላፍ ወይ እቶ እቶ እኳ እንተዘይተኣወጀ፣ ብዙሓት ሰባት ግን ድሕሪ ሰዓት 6 ናይ ኣጋ ምሸት ካብ ቤቶም ምውጻእ ይሓድግዎ ከም ዘለዉን ሓሓሊፉ ድማ ብብረትን በላሕቲ ነገራትን መጥቃዕትን ጉሕለትን ዘጋጠሞም ሰባት ካብ ጎረባብቶም ሓገዝ ሓቲቶም ክሳብ ዝረድኦም ምስኣን ተበጺሑ ከም ዘሎ እውን ገሊጻ። ብዙሓት ሰባት ድማ በቲ ኣብታ ክልል ዝቕጽል ዘሎ መጭወይቲ ዜጋታትን ስደተኛታትን ዘጋጥም ዘሎ ቅትለትን መጥቃዕቲ ከራሩን እምብዛ ተሻቒሎም ከም ዘለዉ እውን ኣብቲ ጸብጻብ ሰፊሩ ኣሎ። ማዕከን ዜና ቢቢሲ ምስዚ ጉዳይ ብዝተሓሓዝ ኣብቲ ክልል ዓሲሉን ዘሎ ሻቕሎት ጭውያን ክትራንን ከጽንዕ ንንውሕ ዝበለ እዋን ሓበሬታ ክእክብን ንሓያሎ ዜጋታት እቲ ክልል ከም ዘዘራረበን ድሕሪ ምግላጽ፣ ብዛዕባ እዚ ጉዳይ ካብ ዝምልከቶም ሰበ ስልጣን ፖሊስ፣ ኮሚሽን ትግራይ ኮነ ሓለፍቲ ጸጥታን ሰላምን እቲ ክልል ሓበሬታ ንምርካብ ዘካየዶ ጻዕሪ ከም ዘይሰመረ እዩ ገሊጹ። ኣብቲ ጸብጻብ ኣብዚ ቀረባ እዋን ኣብ ማሕበራዊ ሜድያታት ዓይንኹም ይብራህ ዝብል ምሕጽንታ ዘሰነዮ ናይ ዝጠፍኡ ኣባላት ስድራ ሓገዝ ዝሓትት መልእኽታት ምርኣይ ልሙድ ኮይኑ ከም ዘሎ፣ እዚኦም ድማ ካብ ትሕቲ ዕድመ ክሳብ ኣባጽሕ ዝርከብዎም ክኾኑ እንከለዉ፣ ኣባላት ጸጥታን ምምሕዳርን እቲ ክልል ግን ነቲ ሓበሬታ ምርኩስ ገይሮም ዝግባእ ምክትታል ኣይገብሩን እዮም ዝብል ቅሬታ ከም ዘሎ እውን እዛ ማዕከን ሓቢራ ኣላ። ከም ዝዝከር ቅድሚ ሕጂ ግዝያዊ ምምሕዳር ክልል ትግራይ ፕሬዚደንቱ ጌታቸው ረዳ ውልቀ ሰባት ካብ ዝፈጠርዎ ስግኣታት ጸጥታ ብዝሰገረ ብዝተወደበን መልክዑ ዝግለጽ ዓቐኑ ዝሓለፎ ስርቂ መጭወይትን ክትራንን ከም ዘሎ ተኣሚኑ ዝነበረ ኮይኑ፣ ኤርትራውያን ስደተኛታት እናጨወዩ ገንዘብ ዝቕበሉ ከም ዘለውን፣ እዚ ድማ ኣብ ልዕሊ ተወለድቲ እቲ ክልል እውን ክፍጸም ከም ዝጀመረን ተዛሪቡ ነይሩ እዩ። ጌታቸው ረዳ እቲ ዝረአ ዘሎ ናይ ጸጥታ ጸገም ፖለቲካዊ ሕመቕ ከም ዝኾነ ክገልጽ እንከሎ፣ እቲ ጸገም ከኣ ውድቀት ግዝያዊ ምምሕዳር ክልል ትግራይ ዝምነዩ ዝተወደበ ምንቅስቓስ ዘለዎም ውልቀ ሰባት ስለ ዘለዉ እዩ ይብል። ባይቶ ጸጥታ ውድብ ሕቡራት ሃገራት ኣሜሪካ ኣብ ቃዛ ምቁራጽ ተጻብኦታት ንኽግበር ዘቕረበቶ ውጥን ከም ዝድግፍ ኣፍሊጡ። እቲ ኣብ ዝሓለፈ ወርሒ ብፕሬዚደንት ጆ ባይደን ዝቐረበ ውጥን፣ ምሉእ ምቁራጽ ተጻብኦ ክግበር፣ ምፍታሕን ምልውዋጥ እሱራትን ሓማስ ጅሆ ዝሓዞም እስራኤላውያን ኣብ እስራኤል ዝተኣስሩ ፍልስጤማውያንን ዝብሉ ጠለባት ዝሓዘ እዩ። 14 ኣባል ሃገራት ባይቶ ጸጥታ ውድብ ሕቡራት ሃገራት ነዚ ውጥን ደጊፈን ከድምጻ እንከለዋ፣ ሩስያ ድምጸ ተዓቅቦ ገይራ ኣላ። ውሳነ እቲ ባይቶ፣ እቲ ኣብ ቃዛ ዝቕጽል ዘሎ ኲናት ደው ንምባል ዝወጽእ ውጥን እስራኤል ከም ዝተቐበለቶ ክገልጽ እንከሎ፣ ሓማስ እውን ክሰማማዓሉ እዩ ዝሓትት። ኣምባሳደር ኣሜሪካ ኣብ ውድብ ሕቡራት ሃገራት ሊንዳ ግሪንፊልድ ሎሚ ንሰላም መሪጽና ኣለና እያ ኢላ። እቲ ኣብ ቃዛ ዘሎ ኩነታት ኣዕናዊ ክትብል ዝገለጸቶ ኣምባሳደር ብሪጣንያ ባርባራ ውድዋርድ ብወገና፣ እቲ ጭንቀትን ስቅያትን ነዊሕ ገይሩ እዩ፣ ኩሎም ወገናት ነዚ ዕድል ክቕበልዎን ንህዝብታት እስራኤልን ፍልስጤምን ውሕስነትን ምርግጋእን ዝህብ ዘላቒ ሰላም ከውሕሱን ንጽውዕ ኢላ። ብ31 ሚያዝያ ፕሬዚደንት ኣሜሪካ ጆ ባይደን ነቲ ሰለስተ ክፋል ዝሓዘ ውጥን ወግዓዊ ክገብር እንከሎ፣ ኣባል ሃገራት ጉጅለ ሸውዓተ ከም ዝተቐበልኦ ይዝከር። እቲ ሕጂ ባይቶ ጸጥታ ዝሃቦ ድምጺ ድማ፣ እቲ ጎንጺ ደው ንምባል ኣብ ልዕሊ ክልቲኦም ተጻባእቲ ሓይልታት ጸቕጢ ከሕድር እዩ ተባሂሉ ትጽቢት ይግበረሉ። ቀዳማይ ሚኒስተር ህንዲ ነረንድራ ሞዲ ኣብታ ሃገር ኣብ ዝተኻየደ ምርጫ ዳግማይ ምዕዋቱ ብወገን ኤርትራ ናይ እንቋዕ ሓጎሰካ መልእኽቲ ከም ዝተሰደደሉ ተገሊጹ። ሚኒስተር ዜና ኤርትራ የማነ ገብረመስቀል ዘርጊሕዎ ኣብ ዘሎ ጽሑፍ ቃል ብቓሉ፣ ፕሬዚደንት ኢሳያስ ኣፈወርቂ ንቀዳማይ ሚኒስተር ህንዲ ነረንድራ ሞዲ ንሳልሳይ ግዜ ምምራጹ ናይ እንቋዕ ሓጎሰካ መልእኽቲ ሰዲዱ። ፕሬዚደንት ኢሳያስ እዚ ፍጻመ ድማ ኣብ ህንዲ ቅልጡፍ ቁጠባዊ ምዕባለታት ከሰጉም እዩ፣ ንዝሓየለ ክልተኣዊ ርክብ ድማ ድርኺት ዝህብ እዩ ኢሉ ክብል እዩ የማነ ገብረመስቀል ኣብ ትዊተር ዘርጊሑ ዘሎ። ባይቶ ሃገረ ስዊዘርላንድ ነቲ ኣብ ዝሓለፈ እዋን ብኮሚተ ባይቶ ወከልቲ ህዝቢ ስዊዘርላንድ ዝጸደቐ ሕቶኦም ዝተነጽገ ኤርትራውያን ሓተቲ ዑቕባ ብሳልሰይቲ ሃገር ኣቢልካ ናብ ኣፍሪቃ ንምምላስ ዝዓለመ ውጥን ሙሉእ ብምሉእ ተቐቢሉ። ባይቶ ስዊዘርላንድ ቅድሚ ሕጂ ኣብ ዝሓለፈ ታሕሳስ ናይ ዝሓለፈ ዓመት ሕቶኦም ዝተነጽገ ኤርትራውያን ናብ ከም በዓል ሩዋንዳ ዝኣመሰለ ሳልሰይቲ ሃገር ናይ ምስጓግ ውጥን ነጺጉ ምንባሩ ይዝከር። ኣብቲ ናይ ወርሒ ታሕሳስ መስርሕ ድምጺ፣ ባይቶ እታ ሃገር ነዞም ስደተኛታት ናብ ሳልሰይቲ ሃገር ንምስዳድ ዘኽእል ዝቐረበ እማመ ብ96 ዝበዝሐ ድምጺ ነጺግዎ ምንባሩ ዝፍለጥ ኮይኑ፣ ኣብ ዝሓለፈ መወዳእታ ወርሒ ሚያዝያ ግን ኮሚተ ባይቶ ወከልቲ ህዝቢ ስዊዘርላንድ ነቲ ሕቶ ኣጽዲቕዎ ነይሩ እዩ። ሕጂ ድማ ክልተ ክፋላት ባይቶ ስዊዘርላንድ ነዚ እማመ መስርሕ ድምጺ ድሕሪ ምክያዶም፣ ሚኒስተር ፍትሒ እታ ሃገር እንዳተቓወሞ ሙሉእ ብምሉእ ደገፎም ሂቦም ኣለዉ። እዚ እማመ ብኣኽረርቲ ሕሉፋት የማናውያን ሰልፍታት ዝተላዕለ ኮይኑ፣ ኣብ ስዊዘርላንድ ሕቶ ዕቕብኦም ዝተነጽገ ኤርትራውያን ብሳልሰይቲ ሃገር ኣቢልካ ናብ ኣፍሪቃ ምምላስ ዝብል ውጥን ፍታሕ ምዃኑ እዮም ክምጉቱ ጸኒሖም። እዚ ሕጂ ብባይቶ እታ ሃገር ሙሉእ ደገፍ ረኺቡ ዘሎ እማመ ግን ተግባራዊ ንክኸውን ስዊዘርላንድ ስደተኛታት እተሰጋግረላ ሳልሰይቲ ሃገር ክትርከብ ዘላ ኮይና፣ ኣብታ ሳልሰይቲ ሃገር እውን እቶም ስደተኛታት ካብ ናይ ሃገሮም ቆንስል ታሴራ ክውጻሎም ስለ ዘለዎ፣ እቲ ጸዲቑ ዘሎ እማመ ኣብ ግብሪ ክውዕል ዳርጋ ክሕለፍ ዘይክእል ከቢድ ብድሆ ይጽበዮ ምህላው እዩ ዝግለጽ። ከም ዝፍለጥ ኤርትራ ብግዴታ ንዝፋነዉ ስደተኛታት ከም ዘይትቕበል ዕላዊ ዝገበረት ኮይና፣ ነዚ ናይ ስዊዘርላንድ መስርሕ ንምስላጥ ከኣ ኣብ ሳልሰይቲ ኣፍሪቃዊት ሃገር ንዝርከብ ቆንስላ ንዝስጎጉ ስደተኛታት ግቡእ ወረቓቕቲ ክህብ ዘሎ ተኽእሎ እውን ጸቢብ ምዃኑ እዩ ዝግለጽ። በዚ ኸኣ እዚ ናይ ስዊዘርላንድ መደብ ወላ እውን ኣብ ምሉእ ባይቶ እታ ሃገር ጸዲቑ እንተሃለወ ተግባራዊ ክኸውን ዘለዎ ተኽእሎ ግን ኣመና ጸቢብ እዩ። ነዚ ኣብ ግምት ብምእታው እዮም ድማ ጸገማዊ ክንፊ ፖለቲካ ዝኽተሉ ሰልፍታት እታ ሃገር ነዚ እማመ ክነጽግዎ እንከለዉ ተግባራዊ ክኸውን ኣይክእልን እዩ ብምባል ድማ ገንዘብ ዘባኽን ብምባል እዮም ዝገልጽዎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።